ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣብ ኤርትራ ዝተረኸበ ብሉጽ ወርቂ ዝምልከት ዝወጸ ሓበሬታን እንግሊዝ ንስደተኛታት ዘውጸቶ መግለጺ ዝምልከትን ዲፕሎማት ብንያም በርሀ ኣብ ዋዕላ ኣፈጻጽማ ቤት ምኽሪ ሚኒስተራት ሕብረት ኣፍሪቃ ከም ዝተሳተፈን ዳህሳስ ወርቂ ኣብ ሃይኮታ ዕደና ኢንድያ ኣብ ኤርትራ ኣብ ዘካየዶ ዘሎ ዳህሳስ መዓድን ብሉጽ ዓይነት ነሓስን ወርቅን ፓታሽን ከም ዝረኸበ ኣረጋጊጹ። ኣብ ክልል ኦሮምያ 43 ሰባት ክሞቱ እንከለዉ፣ 45 ሰባት ድማ ከም ዝተጎድኡ ዝብሉን ካልኦትን ኣለዉና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ክልል ኦሮምያ ኦፍቢያ ተባሂሉ ዝፍለጥ ወረዳ ብዘጋጠመ ሓደጋ መኪና 43 ሰባት ክሞቱ እንከለዉ፣ 45 ድማ ብኸቢድ ከም ዝቖሰሉ ተገሊጹ። ኣመሓዳሪ እቲ ወረዳ ንቢቢሲ ኣብ ዝሃቦ መግለጺ፣ እቲ ሓደጋ ካብ ወለጋ ከተማ ናብ ኣዲስ ኣበባ ትጓዓዝ ዝነበረት ናይ ህዝቢ መጓዓዝያ መኪና ፍሬን ምቁጽጻር ስኢና ካብ መገዳ ወጺኣ ብምጽዳፋ ምዃኑ እቶም በዓል ስልጣን ሓቢሮም። ንሶም ወሲኾም፣ እታ ዝወደቐት ኣውቶቡስ 95 ተሳፈርቲ ጽዒና ምንባራ ገሊጾም። ብኻሊእ ዜናና ድማ፣ ዳህሳስ ወርቂ ኣብ ሃይኮታ ዕደና ኢንድያ ኣብ ኤርትራ ኣብ ዘካየዶ ዘሎ ዳህሳስ መዓድን ብሉጽ ዓይነት ነሓስን ወርቅን ፓታሽን ከም ዝረኸበ ኣረጋጊጹ። ኣብ ኤርትራ ዳህሳስን ኳዕትን ኣብ ዝተፈላለዩ መዓድናት ካብ ዘካየዱ ዘለዉ ሓደ ዝኾነ ናይ ብሪጣንያ ኩባንያ ኦርታክ ኣብ ከባቢ ያዕቆብ ደባሮ ዘካየዶ ዘሎ ዕደና ብሉጽ ዓይነት ነሓስን ፓታሽን ወርቅን ከም ዝረኸበ ኣረጋጊጹ። እዚ ኩባንያ ኣብ ዘውጽኦ መግለጺ፣ እቲ ተረኺቡ ዘሎ ውጽኢት ያዕቆብ ደባር ዘካየዶ ዘሎ ዕደና ናብ ዕዳጋ ንምስግጋር ዝለዓለ ምዃኑ ሓቢሩ። ኣብ ዝሓለፈ ዓመት ኣቐዲሙ እቲ ናይ ብሪጣንያ ኩባንያ ኢንድያ ኣብ ኤርትራ ንዝካየድ ስርሒት ዕደና ዝተጸንበረ ኦርታክ ብሉጽ ዓይነት ነሓስን ኮፐርን ምርካቡ ንዕደና ክዕብዮ ዘለዎ ተስፋ ገሊጹ። ያዕቆብ ደባር ኣብ ከባቢ ሃይኮታ ዕደና ዝካየደሉ ቦታ ኮይኑ፣ ኣብቲ ብቻይናዊ ኩባንያ ዝዕደን ዘሎ ብሉጽ ዓይነት ወርቂ ናብ ዕዳጋ ዓለም ንምቕራብ ዝበቕዐ ዕደና ቢሻ 50 ኪሎ ሜትር ንደቡብ ምዕራብ ርሒቑ እዩ ዝርከብ። ኣብ ኤርትራ ኣስታት 16 ናይ ወጻኢ ኩባንያታት ኣብ ዳህሳስ ዕደና ዝተፈላለዩ መዓድናት ይነጥፋ ምህላወን ዝፍለጥ እዩ። እዚ ዝዓበየ ፕሮጀክት ሃይኮታ ዝኾነ ዕደና ወርቂ ነቲ ናይ ዓዲ እንግሊዝ ዝኾነ ኩባንያ ዝቕልስ እዩ። ትካል ኢንድያ ኣብ 2009 724 ትርብዒት ሜትር ስፍሓት ዘለዎ መሬት ኣብ ኤርትራ ዳህሳስ ዝቐመረ ትካል ኢንድያን ኤክስፕሎሬሽን ኣብ 2008 ናብ ኤርትራ ብእሳተ ጎመራ ዝተፈጠሩ ወርቂ ንምድህሳስ ናብ ኤርትራ ዝኣተወ ትካል እዩ። እቲ ኩባንያ ነቲ ዕደና ቢሻ ንደቡብ 50 ኪሎ ሜትር ርሕቀት ትርከብ ሃይኮታ ብስርዓት ዳህሲስዋ ኣሎ። እንተኾነ ትካል ኢንድያ ኣብዚ ሰዓት ብመሰረት ሕጊ ኤርትራ ኣብ ምድህሳስ ቀጻልነት ስርሖም ዝምልከት ኣብ ዝተግበረ ዳግመ ምሕዳስ ኣስታት 210 ትርብዒት ኪሎ ሜትር ብምሓዝ ናይ ዕደና ስርሒት ዘካይዱ ዘለዉ። እዚ ክፋል ቦታ ኣብ ደቡባዊ ምዕራብ ጋሽ ባርካ ዝርከብ ኮይኑ፣ ካብ ከተማ ሃይኮታ ድማ ንሸነኽ ሰሜን 12 ኪሎ ሜትር ርሕቀት ይርከብ። ካብ 2010 ክሳብ 2017 ድማ ኩሉ እቲ ዘድሊ መጽናዕትታት ብምጽፋፍ ኣስታት 1128 ሜትሮ ኣብ ዝተፈላለዩ ቦታታት ኳዕቲ የካይድ። ብመሰረት እቲ ዝገበርዎ ሓያል መጽናዕትን ዝረኸብዎ ውጽኢት ድማ ኣዝዩ ብሉጽ ምዃኑ እዮም ዝገልጹ። እቲ ብመሰረት ላዕለዋይ ቀላሲ እቲ ፕሮጀክት ተረኺቡ ዝተባህለ መዓድናት ድማ ወርቅን ኮፐርን ብሩርን ምዃኑ እዩ ዝገልጽ። እዚ ድማ ኣብ ሸሞንተ ቦታታት ዝርከብ ክኸውን እንከሎ፣ ገለ ካብኣቶም ድማ ያዕቆብ ደባር፣ ሸኸረት ዝበሃሉ ቦታታት ዝርከብዎም እዮም። ትካል እንድያም ግን ካብዞም ዝተጠቐሱ እቲ ዝበለጸ ወርቂ ኣብ ያዕቆብ ደባር፣ እቲ ዝበለጸ ወርቂ ኣብ ያዕቆብ ደባር ከም ዝተረኸበ ዝገለጸ ኮይኑ፣ ኣብዚ ከባቢ ዝርከብ ወርቂ ድማ ኣብ ዕደና ክበጽሕ ምዃኑ ይእመት። ኣብቲ ደረቕ ዋልታ ዓረርያ ዝርከብ ዕቑር ሃብቲ AMS፣ ከምቲ ኣብ ኤርትራ ቢሻ ብወርቂ ዝሃብተመ ኦክሳይድ ናይ ቀረባ መሬት ዞባ ክፍጠር የኽእል። ብተወሳኺ ድማ ኣብ ያዕቆብ ደባር ኦክሳይድ ወርቂ ዕቑር ሃብቲ 80,000 ወርቅን 2.5 ግራም ፕሪፕን ሒዙ ይርከብ። እቲ ዕቑር ሃብቲ ኣብ ላዕለዋይ 40 ሜትሮ ብኩነታት ኣየር ዝተባሕጎጉ ኣኻውሕ ዝርከብ ኮይኑ፣ ኣብ ውሽጢ 6 ኪሎ ሜትር ንውሓት መሬት ይርከብ። ጂኦሎጂስት እንድያም ምድላዋቱ ኣጻፊፉ ኣብ መጽናዕትታት ብሉጽን ምዕቡልን ገስጋሳት እዩ ዘርኢ ዘሎ። መባእታዊ ፋይናንሳዊ ሞዴሊንግ ኣብ ውሽጢ 2 ክሳብ 4 ዓመት ካብ 60 ሚልዮን ክሳብ 80 ሚልዮን ዶላር ኣታዊ ከም ዝርከብን፣ እዚ ድማ 20 ሚልዮን ክሳብ 40 ሚልዮን ዶላር ጽሩይ መኽሰብ ከም ዝርከብ ኣመልኪቱ። ፍቓድ ዕደና ንምርካብ ካብ 5 ሚልዮን ክሳብ 10 ሚልዮን ከም ዝኸውን እዩ ዝግመት። ትካል እንድያም ብበዝሒ ዳህሳሳት ዝገብር ዘሎ ኮይኑ፣ ብመሰረት መጽናዕቲ ብቐመር ግዜ ክግለጽ እንከሎ፣ ካብ 2009 ጀሚሩ ዳህሳስ ወርቂ ብዝምልከት ካርታን ጂኦሎጂካዊ መጽናዕትን ኣስንዮም ሓደ ጽፉፍ ስራሕ ክሰርሑ ክኢሎም እዮም። ኣብዚ መጽናዕቲ ድማ ልዕሊ 763 ኣእማን ብምውሳድ ኣብ ላቦራቶሪ ብምእታው መጽናዕትታት ናይቲ መሬት ህላወ መዓድን ዘለዎ ከረጋግጹ ክኢሎም እዮም። ኣብ 2010 ነቲ ኣብ ካርታ ኣስፊሮሞ ዝነበሩ ናብ ባይታ ብምውራድ ክሰርሑ ዝጀመሩ ኮይኖም፣ ኣብዚ ዓመት ድማ ብተወሳኺ መጽናዕትን ንድፍን ኣካይዶም እዮም። ኣብ 2011 ድማ ብሳተላይት ዝተመርኮሰ ስእልታት ኣካይዶም እዮም። እዚ ኣብ 2011 ዝተኻየደ መዓሙቕ ስርሒት ብ5 ሚእታዊት ናይቲ ዕደና ከም ዝሸፈነ እዩ ዝሕበር። እዚ ኣብ 2011 ዝተጀመረ ሰፊሕ ዳህሰሳ ድማ እስካብ 2017 ዝቐጸለ እዩ ነይሩ። ኤርትራ በዚ ናይ መዓድናት ዕደናን ሰደድ ካብቲ ናይ ሓገዝን ልመናን ወጺኣ ዕዳ ዘይብላ ሃገር ክገብራ ክኢሉ እዩ። ብመሰረት ጸብጻብ ባንኪ ዓለም ድማ ዕብየት ውሽጣዊ ፍርያት ኤርትራ ኤርትራ ልዑል ለውጢ ከም ዘርአየ እዩ ዝገልጽ። ፖሊሲ ኤርትራ ካብ ትጽቢታት ንምግልጋል በዚ ናይ ዕደና ወርቂ ዝተረኸበ ኣታውታት ኣስታት ሓደ ሲሶ ቁጠባ ኤርትራ ዝሕዝ ምዃኑ እዩ ዝንገረሉ። ከምኡ እውን ኣብ ጸቢብ ጽላት ዕደና ብጉዱእ 20 ሚእታዊ ዝሕዝ እዩ። ኤርትራ ኣብቲ ዞባ መሪሕ ዕደና ሃብቲ ዘለዋ ሃገር እያ። በዚ ዝካየድ ዕደና ኤርትራ ኣስታት 11 ሚእታዊት ኣብ ውሽጣዊ ፍርያት ሃገር ዝበዝሕ ፊዚካላዊ ትርፊ ኣመዝጊባ እያ። እዚ ድማ ብወሰኽ ዕብየት ኣታውታት ዘርኢ እዩ። ብኻሊእ ዜናና ድማ መንግስቲ ዓዲ እንግሊዝ እቶም ብዘይሕጋዊ መንገዲ ናብታ ሃገር ዝኣተዉ ስደተኛታት ኣብ ትሕቲ ዝኾነ ይኹን ኩነታት ዜግነት ከም ዘይወሃቦም ኣፍሊጡ። እቲ ሓድሽ ብሆም ኦፊስ ዝወፀ ሕጊ ብንኣሽተይ ጀላቡ ኣቋሪጾም ናብታ ሃገር ዝኣተዉ ክንዲ ዝወሰደ ግዜ ይውሰድ ናይ ዜግነት ምርካብ መሰል ከም ዘይብሎም እዩ ጠቒሱ። እንተኾነ እቲ ሓድሽ ዘውፅኦ ሕጊ ኣብ ቤት ምኽሪ ስደተኛታት ኣብ ገለ ኣባላት ባይቶ ከቢድ ተቃውሞ ገጢምዎ ኣሎ። ኣባል ባይቶ ሰልፊ ዕዮ ዝኾነት ሴትራ ካላሲ ሓንቲ ካብኣቶም ነቲ ሕጊ ዝተቃወመት ኮይና፣ እዚ ንስደተኛታት ንዘለኣለም ካልኣይ ዜጋ ኮይኖም ንዝነብሩ ዘገልግል እዩ ብምባል ተቃውሞ ኣስሚዓ ኣላ። እቲ ብሰኑይ ወግዓዊ ዝኾነ ሕጊ ዝኾነ ሰብ ናብ ዓዲ እንግሊዝ ብዘይሕጋዊ ዝኣተወሉ ግዜ ብዘየግድስ ካብ 10 ለካቲት 2025 ካብ ዘሎ ግዜ ዜግነት ምስ ዝምልከት ሕቶኡ ንጹግ ይኸውን ይብል። እቲ ካልእ በቲ ሕጊ ተጠቒሱ ዘሎ ነጥቢ ከዓ ቅድሚ ሕዚ ናብ ዓዲ እንግሊዝ ብዘይ ቪዛ ዝኣተወ፣ ብባሕሪ ዝኣተወን ብዘይ ዝኾነ መስርሕ ኢሚግሬሽን ብሓደገኛ መንገዲ ናብዚ ሃገር እግሩ ዘንበረን ድሕሪ 10 ለካቲት ዘቕረቦ ሕቶ ዜግነት ብቐጥታ ይንጸግ ይኸውን ይብል። ብምስዓብ እቲ ሓደገኛ መንገዲ ዝበሃል ዘሎ ብጀልባን መኪናን ካሊእ ኣገባብ ይምልከት ይብል። ብኻሊእ ዜናና ድማ ዲፕሎማት ቢንያም በርሀ ኣብ ዋዕላ ኣፈፃፅማ ቤት ምኽሪ ሚኒስተራት ሕብረት ኣፍሪካ ተሳቲፉ። ብፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያ ቀዋሚ ልኡኽ ሕብረት ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ 11 ለካቲት 2025 ኣብ ኣዲስ ኣበባ ዝርከብ ቀንዲ ቤት ጽሕፈት ሕብረት ኣፍሪቃ ኣብ ዝተኻየደ መበል 25 ፍሉይ ዋዕላ ኣፈፃፅማ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።